ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ኣሰላሙ ዓለይኩም ወራህመቱላሂ ወበረካቱ። ናይ ሎም መዓልቲ መደብና እውን ከም ልሙድ ጉዳይ ዛዕባታት ኤርትራ ሒዝናልኩም ቀሪብና ኣለና። ኣብ መንጎ ናይ ትማልን ናይ ሎምን መንእሰያት ብሓቂ ፍልልይ ኣሎ ዶ? ኣብ መንጎ ወለዶ ከምኡውን ኣያታትን እዚ ወለዶ ፍልልይ ኣሎ ዶ? ስለምንታይ ኢና እዚ ሕጂ ዘሎ ወለዶ ተስፋ ዘለዎም ኮይንና ዘይንረኽቦም ዝበሃል? ካብ ምዕራባውያን ቴክኖሎጂ ጽልዋ ስለ ዝገበረሎም ድዩስ ወይ ናይ ምዕባለ ለውጢ እዩ? ነዚ ዝኣመሰለ ሕቶታት ንምዝራብ ሎማዓንቲ መንእሰያት ኤርትራ ትማልን ሎምን ኣብ ትሕቲ ዝብል መደብ ሒዝናልኩም ቀሪብና ኣለና። ኣብ ስቱድዮ ምሳይ ሸኽ ብርሃን ስዒድ ኣሎ። ሰላም ዓለይኩም ወረሕመቱላሂ ወበረካቱ። ሸኽ ብርሃን። عليكم السلام ورحمة الله وبركاته. أهلا وسهلا ክቡራት ኣሕዋትን ኣሓትን። ኣላህ ይሰልማ። እንኳዕ ደሓን መጻኻ ሸኽ ብርሃን። እንኳዕ ደሓን ጸናሕኩም። ፍዕለን ንሕና ናይ መንእሰያትን ናይ ሎምን ናይ ቀደም ዝነበሩ መንእሰያትን ናይ ሎምን ክንዛረብ እንከለና ብመጀመርታ ኣብ መንጎ እቲ ናይ ቅድም ዝነበሩ መንእሰያትን ኣብ መንጎ እዚ ሕጂ ወለዶ ዘሎን መንእሰያትን ወይ እውን ወለዶ ንወለዶ እናመፀ ስኒ ኣብ ቀደምን ሎምን ዝበሃል ጉዳይ ፍልልይ ኣለዎ ዶ? ወይሲ እንዳተወራረሰ ዝመፅእ ሓደ ዓይነት ህዝቢ እዩ? بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه أجمعين. ቀዳማይ ነገር መንእሰይ ኣብ ዝኾነ ዓዲ ንሳቶም እዮም እቶም ቀዳሞት ሓይሊ ዘለዎም ወሓይሊ ዝህብዎ ነቲ ዓዲ ማለት እዩ። ወሓታ ኣብ ሸሪዓ እስላሚያ እውን ንበዓል ሰይድና መሓመድ ሰለላሁ ዐለይሂ ወሰለም ዝሓገዝዎ፣ ኣብ ጽቡቕ ዘብጽሕዎ፣ ብእኡ ዝኣመኑ ሸባብ እዮም። ከምቲ ረቢ ዝበለ ኣብ ክቡር ቁርኣኑ፣ إنهم فتية آمنوا بربهم وزدناهم هدى. ረቢ العالمين سبحانه وتعالى ይብል ኣብ ክቡር ቁርኣኑ፣ الله خلقكم من ضعف ثم جعل من بعد ضعف قوة ثم جعل من بعد قوة ضعفا وشيبة. እዚ ነገር እዚ ኣብ ዝኾነ ዓዲ፣ ኣብ ዝኾነ ሃገር፣ ኣብ ዝኾነ ሕብረተሰብ። ሕብረተሰብ እቶም ቀዳሞት ክእለት ዘለዎም፣ ብሓንጎሎም ብሱላት፣ ተመክሮ ደኣሉ ዘይብሎም እምበረ፣ ሓይሊ ናይ ጉልበት፣ ሓይሊ ናይ ሓንጎል መሊኡ እዩ። ሕጂ እምበኣር ከምዚ ክንብል ከለና፣ ህዝቢ ኤርትራ እቲ መንእሰይ ናቱ ቀደም ከመይ ነይሩ፣ ሕጂ ኣበይ ኣሎ እንድዩ ዘሎ? ጽባሕ ንግሆ እንታይ ክኸውን እዩ? እዚ እንድዩ ዘሎ። ስብሓንላህ፣ ህዝቢ ኤርትራ ካብ ዝጅመር ኣይቀሰነን። ማለትሲ፣ ካብ ምንታይ ኢና እሞ ክንጅምር? ካብቲ ኤርትራ ክትፅዋዓሉ ከላ መዓልቲ፣ በቲ ግሪክ ንሕና ብታሪክ ዝተምሃርናዮ፣ ሲኒዮስ ኤሪትሪዮስ ኢሎሞ በዓል ዩናንይን። ካብ ግዜ ናይ ታሪክ ራቢጣ ልእስላሚያ፣ በዓል ኣቦታትና ዓብዱልቃድር ከቢሬ ወእብራሂም ሱልጣን፣ ወዘተ። እዚኣቶም ካብኡ ትሒዝካ እቲ መንእሰይ ያኒ ኣይቀሰነን። ያ ትረኽቦ ኣብዚ ማሕበራት ክሳተፍ፣ እንተ ምስ ራቢጣ፣ እንተ ምስ ማሕበር እንድነት፣ እንተ ምስ ፍቕሪ ሃገር ፋሕፋሕ ምስ በለ እዩ። ካብኡ ትሒዙ ከዓኒ ብድሕሪ ጀብሃ ምስ ጀመረ ድማ መን ኣተሲእዎ ንጀብሃ? መን እዮም ተዋጊኡ ምስኦም? መንእሰይ እዮም ተዋጊኡ። መንእሰይ እዩ ተዋጊኡ፣ ክንደይ ደሙ ፈሲሱ ንኤርትራ ኣብ ፅቡቕ ንኸብፅሓ። ብድሕሪ እዚታት ድማ ይሂ እቲ ኩሉ ውድባት ያኒ ፋሕፋሕ ምስ በለ፣ ኢሳያስ ምስ ነገሰ፣ እቲ መንእሰይ ድማ ተስፋ ነይርዎ ኣብ ፅቡቕ ንኽበፅሕ። እቶም ዝተሰወኡ ተሰዊኦም ረቢ ዋንኦም፣ እቶም ብህይወቶም ዘለዉ ድማ ፅቡቕ ንኽረኽቡ ኢሎም ተስፋ ዝገበሩ ኣብ ዓድና፣ ላኪን ልልኣሰፍ ተስፋ ቆሪፆም ክብለካ ክእል። ተስፋ ምስ ቆረፁ እቲ መንእሰይ ኣነሲ ወተሃደር ኮይነ ፋይዳ ዘይብለይ፣ ኣገልግሎት ሳዋ ኣትየ ፋይዳ ረኸብኩን፣ ላ ተመርዕየ ወሊደ፣ ላ ገዛ መስሪተ፣ ላ ፅቡቕ ማህያ ረኺበ፣ ላ ኣብ ፅቡቕ በፂሐ ኢሉ ይሓስብ። ብዘበን ካብቲ ናፅነት ዝረኸበትሉ ኤርትራ ብ1991፣ 92 ወይ 91፣ 93 እዕትራፍ ናይ መንግስቲ፣ ናይ ሕቡራት መንግስቲ ተራኺቡ፣ ፍዕለን መንግስቲ ኤርትራ ከም ምዃና ያኒ ምስክር ሂቦም። ካብኡ ትሒዝካ ሳዋ ተጀመረ ንሃልካ ክሳዕ ሎሚ ኣይተወድአን፣ ኣየበለን። እምበኣር ሕጂ እቲ መንእሰይ ወዲ 20 ዝነበረ ብእዋን እዚ ሎሚ ክንደይ ኮይኑ ኣሎ ማለት እዩ? ወዲ 30 በል ሕጂ። ወዲ 50 ኣሎ፣ ወዲ 20 ዝነበረ ወዲ 50 ኣሎ ሕጂ። ወዲ 50 ኣሎ ሕጂ። ወዲ 50 ዝነበረ ሲ ኣብ ሳዋ ኣትዩ ሲ ሓንቲ ነገር ክገብር ዘይከኣለ ሲ እንታይ ክትብሎ ትኽእል? እዚ ምስ ረኣዩ ድማ እቶም መንእሰይ፣ ኣነሲ ኣብ ዓድና እንድሕር ከምዚ ኮይኑ እቲ ናብራ ናተይ እንተ ወፅየ ድማኒ ምውፃእ ይሕሸኒ ኢሉ ይወፅእ ኣሎ። ሊዛሊክ ሕጂ እቲ ናይ መንእሰይ ሲ ኣየናይ መንእሰይ ኢና እሞ ክንዛረብ? ብዘበን ጀብሃ ድዩ? ብዘበን ሳበ ድዩ? ብዘበን ራቢጣ ድዩ? ኣየናይ መንእሰይ ኢና ክንዛረብ ሲ? እቲ መንእሰይ ናህና ሲ፣ ሕራይ መንእሰይ ናህና ሓንጎል ማሻኣላህ መሊኡ እዩ። ተምሃሮ ናይ ዓድና ርእዮም። ካብ ዓድና ወፂኦም ከማን ኣብ ዝኾነ ዓዲ ክኸዱ ከለዉ ሓንጎል ናይ ኤርትራዊ ብዘይ ዝተፈላለየ ብሄራት ፅሩይ ሓንጎል እዩ። ኣብ ዝኾነ ዩኒቨርሲቲ ተኣትዮም ሓካይም ተኾይኖም ንፉዓት እዮም። ኢንጂነራታት ተኾይኖም ድማ ንፉዓት እዮም። መሻይኽ ተኾይኖም ከዓ ንፉዓት እዮም። ኣልሓምዱሊላህ። ስለዚ ወላኪን መሬት ኣይረኸቡን፣ ዓዲ ይረኸቡን ክብለካ ክእል። ሕጂ ሲ እቲ ዘረባስ እንታይ ኢና እሞ ክንብል? ሕጂ ኣብቶም መንእሰያት ሲ ናይ ቀደምን ናይ ሎምን ከነወዳድሮም ከለና፣ ብፍላይ መንእሰይ ኣብ ዝኾነ ግዜ ክመፅእ እንከሎ ስኒ፣ ነፃነቱ ይረኸበን ድሌቱ ክገብር ወይ ከዓ ነቲ እሱ ዝቃለሰሉ ዘሎ ነገር ኣብ ድሌቱ ንክበፅሕ ኣብ ሃገሩ ንከምዚ ቦታ ዘይረኸበ ይመስል ማለት እዩ ክሳብ ሎሚ። እምበር ቦታ እንተዝረከብ ነይሩ፣ ኣብ ሃገሩ ኮፍ እንተዝብል ነይሩ፣ ወላ ከምቲ ሳዋ ዝጀመሮ መጀመርያ፣ እቲ መንእሰይ ኣበይ ኣሎ ሕጂ? እቲ መጀመርያ ሳዋ ዝኸደ። ሕጂ ንዕኦም ንምንቃሕ፣ ንምድንፋዕ እንድሕር ኮይኑ ክሳብ ሎሚ ስኒ እቲ መንእሰይ ክወፅእ ኣይነበሮን ክንብል ንኽእል። ጠብዓን። እወ። ሕጂ ቦታ ድዮም ስኢኖም? ዓዶም ተዝጥዕሞም ዶም ወፁ ነይሮም? ኩነታትን ቦታ ስኢኑ ዘሎ ሕጂ እቲ መንእሰይ ምስ ካልኦት ከነወዳድሮ፣ ምስ ናይ ቀደም ማለት ኣቦታትና ከነወዳድሮ ከለና ስኒ እንታይ እዩ ሕጂ ኮይኑ ዘሎ? ኣደምሱን ሓወይ፣ ኣብ ዝኾነ ሃገር ቅሳነት ድሕሪ ዘየለ፣ ኣማን ድሕሪ ዘየለ፣ ከመይ ጌርካ ኮፍ ኢልካ ክትነብረሉ ትኽእል? ኣበይ ኢኻ ክትበፅሕ? ድሕሪ ዝኻ ዓላማ ድሕሪ ዘይብልካ ኮይኑ፣ ሙስተቅበል ድሕሪ ዘይብልካ ኮይኑ፣ ከመይ ገይሩ እቲ ሰብ ክናበር ይኽእል? ሊዛሊክ ንርኢ ኣለና፣ ይሂ ክንድዚ መንእሰይ ወፂኡ፣ ይሂ ክንድዚ ሞይቶም ኣብ ባሕሪ ጠሊቆም፣ ይሂ ኣብዚ ከምዚ ነገር ክሳዕ ሎሚ ይኸይድ ኣሎ እቲ ሂጅራ። ኩሉ ማ መንእሰይ ፍርሳ ረኪቡ ይወፅእ ኣሎ። ኣብኡ ዘሎ ድማ ክንሓትት ከለና ከመይ ኣለኹም ተልካዮም፣ ይሂ ፅቡቅ ኣለና፣ ንመሃር ኣለና፣ ንበልዕ ንስቲ ዝብለካ የለ ሰብ የለን። ኩሉ ሰብ ጥራይ ተኣሽሙ ሰብር። ሕራይ እዚ ናይ ዓድና እዩ። ናይ ካልእ ዓዲ ድማ ርአ። ኣብ ካልእ ዓዲ ድማ ተኸይርካ እቲ መንእሰይ ብሃገሩ ድሓስብ፣ ተማሂረሲ ዓደይ ክምለሰ ድብልሲ ውሑድ እዩ። ጥራይ ካብ ዓዱ ክሃድም፣ ጥራይ ካልእ ፓስፖርት ንክሕዝ፣ ጥራይ ሽም ንክረክብ፣ ኣብ ፅቡቕ ንክበፅሕ ንነብሱ ኢኻ ጥራይ ትረክብ፣ ኢላ መን ረሒመ ላህ። ሊዛሊክ፣ ሓታ ኣብዚ እዋን እዚ እውን ንሕና ጠብዓን ድሕሪ ደኣኒ እሕሳእያት ብመፅናዕቲ ክግበረሉ ብሓቂ እቲ መንእሰይሲ ኣበይ ከም ዘሎ እዚ ድራሳ የድልዮ። ክንደይ ተምሃሮ ኣለውና ኣብ ዩኒቨርሲቲ፣ ክንደይ እዮም ተኸረጁ ሓካይም ዘለውና፣ ክንደይ ካልእ ዓይነታት እቶም መብዛሕቶም ከበይ ኣለዉ። እዚታት ክንርኢ ከለና ልልኣሰፍ ያኒ ነቲጃ ሕማቕ ኢኻ ትሰምዕ። ወላኪን ድራሳ ብሓቂ ከዓ የድልዮ። መን ኣሎ እዚ መፅናዕቲ ዝገበረሉ ነዚ ነገር እዚ ክትሓትት ከለኻ ሲ እንድዒ ኣላሁ ኣዕለም ረኺቡ ይኾኑ። ላኪን ንምፃእ እቶም እውን ኣብ ዓዲ ዓረብ ዘለዉ ስዑድያ፣ ቀጠር ወዘተ፣ እዚኣቶም እውን 12 ወዲኦም፣ ሰናውያ ወዲኦም ትምህርቲ ዝደልዩ፣ ትምህርቲ ዩኒቨርሲቲ ዝሰኣኑ ብዙሓት እዮም። እዚ ከዓ መስኡልያ ናይቲ ህዝቢ፣ እቲ ህዝቢ ኤርትራ መስኡልያ ናቱ እዩ። እቶም ያኒ እንታይ ኢና ክንብሎም፣ ሽማግለ ኢና ክንብሎም፣ እቶም ኣቦታትና ትብታእሽሙ መንገዲ ይረኸብሉ ነዞም ሰባት እዚኣቶም። ተኸኣሉ ሓደ 100፣ 150 ሰብ ይምህሩልካ። እዚ ኣሽሓት ህዝቢ ዘሎ ኸ፣ ኣሽሓት ኣዋልድ ኣለዋና። ንምንታይ ሕጂ ኣዋልድና ካብ መንእሰይ እንዴን ኣብ ኮፌራ ክሰርሓ ተረኺበን፣ ኣብ ያኒ መላሂታት፣ ኣብ መላሂታት፣ ኣብ ቃህዋ፣ ያኒ ተሓቲትካየን ምሁራት እየን፣ ሸሃዳ ዘለወን እየን። ላኪን ንምንታይ ከድኪ ንስኺ ቃህዋ ክትቀድሒ ወይ ኣብ ሰሃራ ክተብሊ ሰሪሕኪ ተልካያ፣ ትምህርቲ ስኢነ፣ ወቦይን ኣደይን ድማ ክእለት የብሎምን፣ ካብ ስቕ ዝብል ይሰርሕ ኣለኹ ትብለካ። እዚ ደሕዝን ተኣሽሙ እዩ ዘሎ እቲ ወضዕ። ዳሕራይ ኣብ ርእሲ እዚ ድማ ትረክብ፣ መርዓ ክርከብ ከሎ ትረኽቦም እዞም ደቅና ልልኣሰፍ ኣብ ያኒ ላ ኣሽካለሁም ፅቡቕ ወጨጉሮም ከም ገለ መስል፣ ገሊኦም ኣቢሎም ኣብ መርዓታት ክስዕስዑ ክተብሉ ትረኽቦም መንእሰይ ልልኣሰፍ ሸዲድ እዚ እውን ኣሎ። ከምኡ እውን ድማ ንረክብ ከ ኣልሓምዱሊላህ ክንደይ ኣለዉ ድማ ቁርኣን ዝሓፈዙ ወትምህርቶም ዝተምሃሩ ወኣልሓምዱሊላህ ኣብ ፅቡቕ ዝበፅሑ ድማ ኣለዉ። ሕጂ ኩሉ ስድራ ቤት ነናቱ ችግር ኣለዎ። ላኪን ብሕብረተሰብ ክትርኢ ከለኻ እቶም ተምሃሮ ናና ውሑዳት እዮም። ክንደይ ደካትራ ኣለዋና ካብ ደቂ ኣንስትዮ? ሙተኸሲሳት ናይ ኣኽሳእየተ ኒሳእ ክንደይ ኣለዋና? ድሕር ደኣኒ ፈቒድካሲ ውሑዳት እዮም። ክንደይ ኣለውና ሓካይም? ውሑዳት እዮም። ንሕና ኣነ ካብዚ መንበሪ እዚ ንመንግስቲ ሱዳን የመስግኖም። ኣኑ ብዙሓት ኣሕዋትና ደቅና ወላ ብጅንስያ ናይ ሱዳን ተማሂሮም እዮም። ኣጥባ ሓካይም ኣለዉ። ወክንደይ ኣለዋ ድማ ደቂ ኣንስትዮ ክሱሰን ይነግረኒ ነይሩ ዶክተር ዓብደላ፣ ዶክተር ዓብደላ ኣልጀበርቲ ኣብ ዝሃልዎ ደሓን ይሃሉ ይብለኒ ነይሩ። ቃኢመ ኣለና ንሕና ነቃበት ኣጥባእ ዝበሃል ኤርትራውያን ጥራይ ወክሱሰን ወነቃበት ድማ ጠቢባት ናይ ኣስናን ወሰይደልያት ድማ ኣለዋና። ያኒ ብሰራሓ ኣብ ሱዳን መንእሰይ ተማሂሩ እዩ፣ ተማሂሩ እዩ። ኣልሓምዱሊላህ ክንደይ ኸይር ኣሎ። ወላኪን ክሳብ ሕጂ ንሕና ያኒ ንዓዱ ዝግደስ ዓድና መፂና ሲ ክንውሮ ኢና ዝብልሲ የለ። ሓደ ብለኒ ነይሩ ስብሓንላህ ኣብ ከረን ደካትራ ኣለዉ፣ ጠብዓን ኣለዎ ደካትራ ኤርትራውያን ኣለዉ፣ ሓካይም ኣለዉ። ላኪን ሓንቲ ነይራ ኣብ ከረን ዶክቶራ ማሻኣላህ ተባረከላህ፣ ሽማ ኣብዚ ክጠቅስ ኣይደሊን እየ፣ ሕማቕ ንኸይትረክብ። ተጅተሂድ እዛ ሰብ እዚኣ ከተሕዊ፣ ያኒ ዒላጅ ክትገብር ወሰብሪ ገይራ ብፅቡቕ ተሕልፎ። እዚ ብጣዕሚ ንዓና ዘሐጉሰና እዩ። ያኒ ኣብ ዓድኻ ያኒ ዝተረኸበካ ርኢኻ ሰብሪ ክትገብር ከለኻ፣ ንህዝብኻ ከተጠቅም ከለኻ፣ እዚ ብዙሕ ጥቕሚ ኣለዎ። እዋ። ገው ሕጂ ኣብዚ ስኒ እንታይ እዩ፣ እዞም ወፂኦም ዘለዉ ሕጂ ደካትራ ብዙሓት ኣለዉ፣ ግን ኣትዮም ክሰርሑ እኳ እዮም ዘይክእሉ። ሕጂ እቲ ፀገም መስለኒ ኣብ ሃገር ኣትዮም ክሰርሑ ይክእሉ፣ ግን ናይዚ ምናልባት ድሓር ንመፅኦ። ኣብታ ዝበልካያ ግን ሸኽ ብርሃን፣ ሕጂ ኣብ በዓል ስዑድያ ዘለዉ መንእሰያት ስራሕ ስኢኖም ናብ ካልእ ስራሕ ዝኣተዉ ኣለዉ፣ ትምህርቲ ስኢኖም ክቕፅሉ ዘይክእሉ ኣለዉ። እቶም ኣብ ኣውሮፓ ዝተወለዱ ኸ ንሳቶም ትምህርቶም ወዲኦም ተኸሪጆም ኣብ ፅቡቕ ዘለዉ፣ ማለት ኣብ ቤት ኣብ ትምህርቲ ዘለዉ፣ ኣብ ዩኒቨርሲቲታት ዘለዉ እዮም ዘለዉ፣ ኣውሮፓ ዘለዉ። ሃል ንሳቶም ኩሎም ዩኒቨርሲቲ ኣትዮም ብፅቡቕ ተመረቑ ድዮም ዘለዉ ወላ ከመይ ኣለዉ እቲ ወድዕ ናቶም? እቶም መንእሰያት ኣብኡ ዘለዉ? ከምቲ ዝበልኩኻ፣ እቲ ዘረባ ክንደጋግሞ ኣይንደልን ኢና እምበረይ፣ ንሕና ትብል ዘለኻ ብዙሓት ሓካይም፣ ብዙሓት ሓካይም የለውን። ከምቲ ህዝቢ ሕጂ ስደተኛ ኮይኑ ዝተናበረ ኣብ ዓዲ ኤውሮጳ፣ እሕሳእያ ክትገብር ከለኻ ውሑዳት እዮም። ውሑዳት እዮም፣ ልልኣሰፍ። እቲ ህዝቢ እንድዒ ብሓንጎሉ ድዩ ተበጽቢጹ ኮይኑ፣ ወላ ብሃለውለው ድዩ ኣትዩ፣ እንታይ እዩ ሽግሩ? እቶም ተማሃሩ ውሑዳት እዮም። እቶም ዓድና ከነንውር ኢና ዝብሉ ውሑዳት እዮም። ማህማ ካን፣ እዚ ጸበባ እዚ እኳ ኒሃእየን ኣየስተምርን እዩ፣ ያኒ ኣይናበርን እዩ። ሓደ ግዜ ለውጢ ክርከብ እዩ ኣብ ዓድና። ስለዚ ሲ፣ ንሕና እንታይ እዩ ዘድልየና ከም መጠን መንእሰይ ኢልና ክንሓትት ከለና፣ ኣንታ መንእሰይ ንስኻ ኣብ ቅድሚ ረቢ ክትሕተት ኢኻ። ጽባሕ ንግሆ ዓድኻ እንታይ፣ ያኒ፣ ኺድማ ጌርካሉ? ብትግርኛ እንታይ ክብል ይኽእል? ኣገልግሎት ጌርካ። ኣገልግሎት እንታይ ጌርካ? ኣገልግሎት እንታይ ጌርካ? እንታይ ኺድማ ጌርካ? ሓላ ንስኻ ሲ፣ እሂ ዓዲ እንግሊዝ ከድካ እንግሊዛዊ ኮንካ። እዚ ኸላስ ብዓዲ እንግሊዝ ኮንካ ንስኻ ሲ ተርፈካ ድዩ ናይ ዓድኻ ተኣሽሙ ምግባር? ላ፣ ላቡዳ ንስኻ ሓል ክህልወካ ኣለዎ። ላቡዳ ሓደ ኺድማ ክትገብር ኣለካ። ሎሚ ዓድና ተዓጽዩ ጽባሕ ክኽፈት እዩ። ላኪን ክሳዕ ዝኽፈት ሲ ኣነ እዚ ነዝን ዝገብር እየ። ደቀይ ድማ ዓረብን እንግሊዝን ትግርኛን ክምህሮም እየ። ፊ ዮም ምን ኣልኣያም ዓድና ክንምለስ ኢና፣ ከምዚ ክንገብር ኢና። ዘይትካ ትልካ ምዕራይ ናይ ዓዲ ደሩሪ እዩ። ወኣንዝር ዓሺረተከ ኣልኣቅረቢን ወላ ቱፍሲዱ ፊል ኣርዲ ባዕደ ኢስላሒሃ። ንሕና ሙስሊሒን ክንከውን ይግብኣና። ዓድና ንሕና ተደይ ሓሲብናሉ መን ክሓስበሉ እዩ? ጃፓናውያን ድዮም መጢኦም ክሓስብሉ? ወላ ሲኒይን ድዮም መጢኦም ክሓስብሉ? እዚ ዓዲ እዚ መሬት ኣማና ረቢ ዝሃበና ክነዕርዮ፣ ኣብ ጽቡቕ ክነብጽሖ፣ እንተ ብሕክምና፣ እንተ ብኢንጂነርያ፣ እንተ ብፍልጠት፣ እንተ ብትምህርቲ። ኣነ ለካ ደምሱን ሓወይ፣ ኣሕዋትና ሱዳናውያን ኣብ ሙቕተሪቢን፣ ኣብ ስዑድያ፣ ኣብ ድወል ኸሊጅ ዝናበሩ፣ ወይ ድማ ካርጅ ወፃእ ዝናበሩ፣ ደቆም ተማሂሮም ዩኒቨርሲቲ ንኽቕፅሉ ኢሎም ኣብ ዓዶም ሱዳን ምስ ተመለሱ፣ እቶም ኣብኡ ዘለዉ ሚኒስቴራታት፣ ውዘራ ኣብዮሞም። ንስኻትኩም ተኸሪጅኩም ኢኹም፣ ካብ ሱዳን ተኸሪጅኩምን ካብ ካልእ ኢኹም ተኸሪጅኩም፣ ስለዚ ሓደ ዓመት ክትደግሙ ኣለኩም ኢሎሞም። ሕጂ ንምንታይ ሓደ ዓመት ንደግም? ንሕና ወዲእና እንዲና 12 ወነጂሕና፣ ኣልሓምዱሊላህ። እቲ መንሃጅ እንታይ ይበሃል ብትግርኛ? እቲ ናይ ትምህርቲ ፕሮግራም። እቲ ናይ ትምህርቲ ፕሮግራም ዓለም እዩ። ወሕና ተማሂርና ኢና፣ እዚ እቲ ተኣሽሙና ነጥቢ ዓቢ ኣምፂና ኣለና፣ ንምንታይ ዘይትቕበሉና ኢሎም መሰበሉ ኣብዮሞም። ሕጂ እንታይ ገይሮም? እምበኣር ካብ ኣበይኹሙና ንሕና ዩኒቨርሲቲ ንሃና ሓድሽ ክንከፍት ኢና ባዕልና ኢሎም። ሕጂ እቶም ኩሎም ሙቕተሪቢን ዘለዉ ሱዳናውያን ተኣኪቦም ዩኒቨርሲቲ ሓድሽ ከፊቶም። ወነታ ወዚራ ዝነበረት ንዓኣ ኣብ ግዜ በሺር፣ ዑመር በሺር እዩ ነይሩ። ብፅቕጠት ብደረጃ መንግስቲ ተስሪሕ ከም ትህቦም ገይራ። ሕጂ እዚ ዩኒቨርሲቲ መን ይምህር ነይሩ ናብኡ? እቶም ኩሎም ሓካይም፣ እቶም ኩሎም ፈላጣት፣ እቶም ኩሎም ተምሃሮ ኣብ ደገ ዘለዉ ደካትራ ዓበይቲ ናይ ሱዳንያን፣ ካብ ዓዲ እንግሊዝ ዝመፅእ፣ ካብ ዓዲ ካናዳ ዝመፅእ ሓደ ነይሩ ፈልጦ ኣነ፣ ፕሮፌሶር ዓዚም እዩ ነይሩ። እዚ ዶክተር ናይ ዒዛም ድዩ ወላ ናይ ተኣሽሙ ካብ ካናዳ ይመፅእ ነይሩ ክምህር ፍሪ። እዚ ሕጂ ከምዚታት ኣብ ዓድና ሲ መድለየና። ከምዚታት ኣብ ዓድና ሲ ምስ ተረኸበ እዚኣቶም ሕጂ ሕልና ናይ ዓዶም ስለ ዘለዎም መፂኦም ንደቆም ምህሮም ኢልካ። ሰለስተ ሰዓታት ኣለዎም። ኣየር ካብኣቱ ሳቶም እዮም ዝኸፍልዎ፣ መንግስቲ ትኸፍሎምን እያ። ነቲ ዩኒቨርሲቲ ድማ ተኣሽሙ ገይሮምሉ፣ መሳሪፍ ገይሮምሉ። እቶም ኩሎም ኣብ ደገ ዘለዉ ነዚ ዩኒቨርሲቲ እዚ ንክጠቀምሲ ያላ ተኣሽሙ ክፈሉ፣ ርሱም ክፈሉ። ሕጂ እቲ ዩኒቨርሲቲ ሓፊሩ። ሕጂ ሽሙ ዳ ጠፊእኒ መሬት ክሳዕ ሕጂ ይምህር ኣሎ። እዚታት ሓሳባት ከምዚ ኣብ ዓድና ንክህሉ ዓድና ቅሳነት ክህሉ ኣለዎ። ዓድና ክዕረ ኣለዎ። ሕራይ ኣብ ዓድና ድማ ኣይተረኸበን። ያኺ ኣብ ሱዳን ግበር፣ ኣብ ሱዳን ኣይተረኸበን፣ ኣብ ጅቡቲ ግበር፣ ኣብ ዝኽእል መን እዩ ዝሓስብ ንኸምዚ? ኣብዚ ንኸብፅሕ እቲ ህዝብና ሲ መን እዩ ዝሓስብ? እዚ እኳ ክንደይ ኣጅር ኣለዎ ወክንደይ ሰዋብ ኣለዎ። ተደይ ጌርካ ድማ ኣነ ነብሰይ ተተይልካ ፅባሕ ድማ ትሕተት ኢኻ ንስኻ። ሽማግለ ኢኻ፣ እወ። ክእለት ኣለካ፣ ገንዘብ ሂብካ ረቢ፣ ሽመት ሂብካ ረቢ፣ ሓንቲ ገበርካ ንህዝብኻ ትሕተት የውም ኣልቅያማ። ስለዚ ሸኽ ብርሃን፣ ሕጂ እንታይ ክንብል ንኽእል? እዚ ህዝቢ ኤርትራ ወፂኡ ዘሎ ብፍላይ ናይ ነብሱ ጥራሕ ድዩ ዝሓስብ ዘሎ? مع الأسف። ኣነነት እዩ ሒዝዎ ዘሎ ክንብል ንኽእል። ንሕና እስከ ሕጂ ንርኣይ ሓቢቢ፣ ኣደብ ሱብ። ሀል ንሕና ዩኒቨርሲቲታት ኣለና ድዩ? ጃሚዓ ዋሒዳ እስኪ ኣላትና በል። ሓንቲ ጃሚዓ ኣላትና። ተዓጽያ ሳማኑ። ላላ፣ እዚ መስመር ወጻኢ ይብለካ ኣብ ወጻእ፣ ዘለኹ። እወ፣ ኣብ ወጻእ ሲ የለን። ኣብ ዓዲ ኤርትራ ግደፎ። ኣብ ወጻእ ሲ ንሕና ንዛረብ ዘለና። እወ። መንግስቲ ኣገራ፣ ተኣሽሙ ኣገራ ንብል ዘለና። ጠብ ንሕና ደገ ዘለና እንታይ ጌርና? እወ። እንታይ ጌርና? እተን ጀምዕያታት ኸይርያ ይጓየዩ፣ እሂ ኣባጊዕ ኣለዋ፣ ኣዳሒ ይብሉኻ። ይጓየዩ፣ እሂ ኢፍጣራት ሳኢም ኣለና ይብለካ። ወመሻሪዕ ኣልኢጋስያ፣ እዚኦም ጠምዮም፣ እዚኦም ኣቢሎም እቶም፣ እዘን ሙኣሰሳት ኸይርያ ኣብዚ ጥራሕ ክጓየያ ከለዋ፣ እቲ ታዕሊም፣ እቲ ትምህርቲ ኸ ኣበይ ኣለዎ? ሓቀን ኣይነጥፍኣለንን ኣሎ። ፍዕለን ገይረን እየን፣ ዘይገበራ ኣይኮናን። ናይ መርሐለት ኣልኣሳስ ገይሮም፣ መርሐለት ኣልሙተወስጣ ገይሮም፣ መርሐለት ሰነውያ ገይሮም። ጠይብ፣ ዩኒቨርሲቲ ኣብዚ ኢና ሕማም ዘለና። ንምንታይ ሲ ሓንቲ ዩኒቨርሲቲ ዘይገበርና? ሃፋትም ኣለውና፣ ክእለት ኣለና። እዞም ሕጂ ሸባብ ትብል ዘለኻ፣ እዚ ዓብዪ ሕማም ኢኻ ነኪእካ ዘለኻ፣ ዓብዪ ሕማም እዩ። ሸባብና፣ ሸባብ፣ ስብሓንላህ፣ ኢላ ረቢ ስብሓን ወተዓላ ዝወፈቖም፣ እቶም ስድራ ቤት ደቅና ከይጠፍኡና ኢሎም ተደሚሂሮሞም እምበረይ፣ ከምዚ ሓውና ሕጂ ረቢ ርሓመሉ ኡሳማ ተምሃረ፣ ኣዲኡ ኣሽተሂዳ፣ ኣቡኡ ኣሽተሂዱ፣ ስድራ ቤት ኣሽተሂዶም ኣብ ፊሊፒን ተማሂሩ። ወሃከዛ ድማ ኣለዉ ክንደይ ኡስራ ዝመሃሩ ቤተሰቦም ንደቆም። ኣማ ንሕና ከም ሕብረተሰብ እቲ ክእለት ዘይብሉ ኸ? እቲ ክእለት ዘይብሉ ኸ ኣበዝሕ ካብቲ ክእለት ዘለዎ። እዞም ሸባብ እዚኣቶም ኣብ ምንታይ ይኽእሉ? እዘን ኣዋልድ እዚኣተን እንታይ ይኹና? ከምዚ ኢሉ ድሓስብ የለን። ሊዛሊክ ንሕና ካብ ዓድና ካብ ንወፅእ ክንደይ ጌርና? እዚ ሽግር እዚ ካብ ዝጓነፈና ክንደይ ጌርና? 40 ዓመት ኮይኑ፣ 40 ዓመት፣ 50 ዓመት ኮይኑ እንታይ ኣፍሪና? ኣብ ምንታይ በፂሕና? ኣይከኣልካን። እዚ መንግስቲ እዚ ኣሎ፣ ሕራይ ግደፉ። ካልእ መንገዲ ከ እንታይ ጌርካ? እዘን ሙኣሰሳት ኸይርየ ክሕተታ እየን። እዞም ዓበይቲ ሽማግለ ክሕተቱ እዮም። ያኒ ኩልኩም ራዒን ወኩልኩም መስኡሉን ዓን ራዕየቲ ብዝከኣለካ ክተብፅሕ ኣለካ። ሕጂ ኢልካኒ መንእሰይ ኣብ ኢሮባ ዘለዉ፣ ኣወለን እዚኣቶም ያ ጀማዓ ግዜኹም ኣይተጥፍኡ። ንዖም ድማ ናቶም ክትሰምዕ ከለኻ ከዓ ኢላ መን ረሒመ ኣላህ ንብል። ኣብ ምንታይ ትረኽቦም? እንዳ በንዚን ይሰርሑ። ኣብ እንዳ ዓበይቲ ሰባት ከልዕሉ ከገላኽሉ ትረኽቦም። ኣብ ያዕኒ ስራሕ ሕማቕ ኣይኮነን። ኣነ ናይ ስራሕ ኣይኮን ዛረብ። ላኪን ሲ ንምንታይ ተማሂርካ ሳብ ፅቡቕ ዘይበፃሕካ? ንምንታይ ዘስኻ ፅባሕ ንጎሲ ተስፋ ኣለና እንዶ ትምለስ ንዓድኻ? ንስኻ ድማ ኣይከኣልካን ክትምለስ፣ ደቅኻ ይምክን ይምለሱ في يوم من الأيام። ንስኻ ምሁር ክትከውን ከለኻ፣ ኣብ ፅቡቕ ክተብፅሖም ከለኻ፣ ደቅኻ ተማሂሮም ድማ ንዓዶም ከመዕብሉ ክእሉ እዮም። እዚ ሕልና እዚ ሲ ክንፈልጥ ኣለና፣ ክንምለስ ኣለና። ሙሽኪላ ዘሎ ድማ ካልኣይ፣ እቲ መንእሰይ ኣብ ስያሰ ጥራይ ኮይኑ። ኣብ ስያሰ ኮይኑ ድማ ንያሬድ ድማ ኣብ ፅቡቕ ኣብፂሖሙና። ላብ ስያሳ ነፊዖም፣ ወላ ኣብ ሙጅተማዕ መደኒ ዝበሃል ድማ ነፊዖም። እቲ ሰብ ይብለካ፣ ንስኻትኩም እቶም ውድባት ድዲ ኢሳያስ ዝነበርኩም ከምዚ ጌርኩም ኣጥፊእኩምና ኣቢልኩምና፣ ጥብ ንስኻትኩም ከ እንታይ ጌርኩም? ንሕና እዚ መንግስቲ እዚ ረቢ ካብ ቀደረልና ይኹን ግደፎ፣ ንሕና ንዕሪ ብዝከኣለና። እዚ ሓሳባት እዚ ሲ ኣብ ሕብረተሰብ፣ ኣብ ማእከል መንእሰይ ክህልው ኣለዎ። ክእለት የብልካ ክትቅይር ዝከኣለካ ግበር። ኣብቲ ንስኻ ትኽእሎ ዘለኻዮ ቦታ። ኣነ ክመሃር የበል። ንስኻ እንድሕር ተማሂርካልና ዶክተር ተኾንካ፣ ፅባሕ ንግሆ ድማኒ ንሕዋተይ ክምህር ኢልካ ተቢልካ፣ ንስኻ ንፉዕ ኢኻ ማለት እዩ። ኣማ ተለየሎ ድኹም ተኾንካ፣ ንሕና እንታይ ክንጥቀም ኢና ካባኻ? ኩሉ በቢ ዘለዎ ከብል ኣለዎ። ስለዚ ወላሂ መሰጋገሪ እንታይ ኢና ክንብል እሞ ብዚ? ድሕሪ መሰጋገሪ ክንመፅእ ኢንሻኣላህ። መሰጋገሪ ኣላትና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ፅንሑ። إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته. ساهم معنا في مشروع أضاحي اللاجئين الإريتريين في شرق السودان وإثيوبيا واليمن، واجعل أضحيتك للأيتام والفقراء والمساكين، تطعم بها جائعا وفقيرا، وتدخل على نفوسهم فرحة العيد. أضحيتك أجر وفرح. قيمة الأضحية 180 دولار للخروف و540 دولار للبقر. للتبرع يمكنكم زيارة موقعنا www.kabiratrust.org. بسم الله الرحمن الرحيم. السلام عليكم ورحمة الله وبركاته. ካብቲ ርህራሄ ኣላህ ንባሮቱ ሰናይ ተግባር ዝገበረሉ ፍሉጥ መዓልትን እዋንን ብምግባሩ እዩ። ኣብዚ እዋን እዚ 10 መዓልትታት ናይ ወርሒ ዙልሕጃ እየን። ኣብኣተን ትእዛዝ ኣላህ ምፍጻምን ሱናታት ምብዛሕን ይፍቶ። ከም ሓጂ፣ ዑምራን፣ ጾም፣ ሰላት ምስጋድን፣ ሰደቓ ምጽዋት ምሃብን፣ ተክቢር፣ ታሕሚድ፣ ታህሊል ከተብዝሕ ይፍቶ። ከምኡ እውን ቁርኣን ምቕራእን ምምሃርን ካልእ ጽቡቕ ስራሕን ምስራሕን። እብኒ ዓባስ ረዲየላሁ ዓንሁ ነቢ ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ካብ ካልእ መዓልትታት ናብ ኣላህ ዝተፈተዋ እዘን ናይ ዙልሕጃ 10 መዓልትታት ኮይነን ካብአን ንላዕሊ ዝስራሓለን መዓልትታት የለን። ከምዚ ድማ ኢሎም ሓቲቶሞ፣ ወላ ጅሃድ ፊ ሰቢልላህ? ወላ ጅሃድ ፊ ሰቢልላህ፣ ብዘይካ ሓደ ሰብ ንጅሃድ ብነብሱን ንብረቱን ከይዱ ፈጺሙ ዘይተመለሰ። ትርሚዚ ዘመሓላለፎ። እታ ቀንዲ መዓልቲ ድማ ናይ ዓረፋ መዓልቲ እያ። እዛ መዓልቲ ዓረፋ ካብ ካልኦት መዓልትታት እትበልጸሉ ምኽንያት ኣላህ ካብ ኣዳም ቃል ኪዳን ዝወሰደሉ መዓልቲ እዩ። እዚ መዓልቲ እዚ ናይ ኣላህ ሃይማኖት ዝመልኣሉ መዓልትን ጸግኡ ንነቢይናን ንህዝቡን ዝተመመሉን እዩ። እዚ መዓልቲ እዚ ናይ ሓጢኣት ምሕረት፣ ካብ ገሃነም ምድሓንን ኣብ ዓረፋ ንዘለዉ መዓልቲ ዒድ እዩ። ነቢይና ሰለላሁ ዓለይሂ ወሰለም ነቲ ኣብ ሓጅ ዘየለ ሰብ መዓልቲ ሓጅ ጹሙ ኢሎም። ከምዚ ድማ ኢሎም፣ ጾም መዓልቲ ዓረፋ ናይ ዝሓለፈት ዓመትን ናይ ትመጽእ ዓመትን መቕፊራ ክገብረልና ንኣላህ ንልምን። ሙስሊም ዝመዝገብዎ። ነቢይና መሓመድ ሰለላሁ ዓለይሂ ወሰለም ዝበለጸ ዱዓ ኣብ መዓልቲ ዓረፋ ኣነን እቶም ዝሓለፉ ነቢያትን ዝበልዎ፣ ብዘይካ ሓደ ኣላህ ብሓቂ ክንግዝኦ ዝግብኣና ካልእ ኣምላኽ የለን፣ ሸሪካ ዘይብሉ፣ ንግስና ናቱ፣ ምስጋና ንዕኡ፣ ኣብ ልዕሊ ኩሉ ክእለት ዘለዎ እዩ። الجنوب، إريتريا يا درة البحر ويا منارة الجنوب. ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳና ሸኽ ብርሃን ኣሎ። ሸኽ ብርሃን፣ እንሻኣላህ ብዛዕባ መንእሰያት ትምልስ ኢልና ብዛዕባኦም ክንዛረብ እንድሕር ኮይና፣ ብፍላይ ንዓኣቶም ክንርኢ እንድሕር ኮይና፣ መንእሰይ ብፍላይ ኣብ ሃገርና ካብቲ ሕቑፎ ቤተሰብ፣ ቤተሰባዊ ሕቑፎ ዝነበሮ፣ ከይዱ እዩ ክንብሎ ንኽእል። ናብ ሳዋ ከይዱ ካልእ ዓይነት ሰብ ኮይኑ ተመሊሱ፣ ኣብ ኣፍራይ ዘይኮነ ሰብ ኮይኑ ሞራሉ ተሰይሩ ክንብል ንኽእል። እዞም ሕጂ ዘለዉ መንእሰያት ዝወፁ እውን ሞራሎም ተሰበረ ኮይኑ፣ ሕጂ እንታይ፣ መንእሰይ ዝሓቕፎ ድዩ ስኢኑ ዘሎ? ዝንከባኸቦ ስለ ዝሰኣነ ድዩ መንእሰይ ኣብዚ በፂሑ ዘሎ? ጠብዓን፣ ብሓቂ እዩ መንእሰይ ዝሓቕፎ ስለ ዝሰኣነ፣ ብኡ ዝግደስ ስለ ዝሰኣነ ክጠፍእ ክኢሉ። ነስኣል ላህ ዓፍየ ወሰላማ። ኣነ ዝብለካ ክጠፍእ ክኢሉ ብወገን ሕብረተሰብ ማለት እዩ። እቲ ህዝቢ ሲ ተኣኪቡ ሲ ንህዝብናስ ንመንእሰይ ናህና ሲ፣ ክብለካ ክእል መዓል ኣሰፍ ሓንቲ ክገብር ኣይከኣለን። ከምዚ ክብል ከለኹ ነቶም ኩሎም ድማ ዝፀዓሩ ሓቆም ክነጥፍኣሎም ኣይንደልን ኢና። ኣነ ዝከረኒ ሓደ ኡስታድ ሓሰን ዝበሃል፣ ያኒ ብዘበን፣ ብ1982 ወይ 83 ትምህርቲ ክደሊ ከለኹ፣ እዚ ካብ መክተብ ጀብሃ ድዩ ወላ መክተብ እንታይ ከም ምዃኑ ኣይነ ረሲዐ፣ ላኪን ፋይል ናተይ ሒዙ፣ ብሽም መስኡል ናይ ኤርትራውያን ኮይኑ ይዘውር ነይሩ ኣብ መዓርፍ፣ ውዛረት ኣልመዓርፍ ከእትወኒ ክብል፣ ጀዛሁላሁ ኸይረን። እዚኣ ኣነ ኣይርስዓሉን እየ። ኢዘን ሰሪሖም እዮም እቶም ኣቦታትና ብዝከኣሎም። ላኪን ሎሚ እቲ ሰብ ሞራሉ ድዩ ደኺሙ ኮይኑ፣ ወላ ተስፋ ድዩ ቆሪፁ? ልልኣሰፍ ሎሚ ንሕና ብዝያዳ ክእለት ኣለና። ያኒ ኣብ ዓድና፣ ደቂ ዓድና ኣብ ኤውሮፓ ዘለዉ፣ ኣብ ኣሜሪካ ዘለዉ፣ ኣብ ኣውስትራልያ ዘለዉ እንድሕር ተኣኪቦም ሓደ ነገር ክገብሩ ምኸኣሉ። ያኒ ኩሉ ነገራት ኣልሓምዱሊላህ ሎሚ ክእለት ኣለና። ገንዘብ ኣሎ፣ ፍልጠት ኣሎ፣ እቲ ዕላቃ ምስቲ ሕቡራት መንግስታት እውን ኣሎ፣ ይዕበዩ ይንኣሱሲ ኣሎ። ላኪን ክሳዕ ሎሚ ያይ መዳርስ ክንገብር ኣይከኣልናን። ንምንታይ እሞ? ክሳዕ ሎሚ ኮሚቴ፣ ተራር ኮሚቴ ኣብ ፅቡቕ ተብፅሕ ክንገብር ኣይከኣልናን። ለኣኑ ተፈላለና ስለ ዘለና፣ ተፈላለና፣ ኩሉ ሰብ ነናቱ ጥራይ ሓሳባት ስለ ዘለዎ፣ ንዑ ሓደ ነገር ዝግበር ንግበር ንብል ኣይተረኸበን። ላኪን ከምዚ ክብል ከለኹ ድማ እቶም ኣሕዋትና ኣብ ኣውስትራልያ ዘለዉ ሕጂ ኮሚቴ ኣላቶም፣ ብዝከኣሎም ዝሰርሑ ኣለዉ። እቶም ኣብ ተኣሽሙ ዘለዉ ሕጂ ነዚታት መጽናዕቲ ክግበረሉ ግባእ። ያ እቶም ኣብ ኣሜሪካ ዘለኹም፣ እቶም ኣብ ኤውሮፓ ዘለኹም፣ እቶም ኣብ ስዑድያ ዘለኹም፣ እቶም ተኣሽሙ ንዑ ሓደ ጉባኤ ንግበር፣ ሓደ ተኣሽሙ ንግበር። ያኒ ምሽ ኣብ ስያሳ ንክንኣቱ ደኺምና ኢና። ስያሳ ግደፍዎ ጀማዓ። እቲ ህዝቢ እንድሕር ነቂሑ፣ እንድሕር ተማሂሩ ባዕሉ ስያሳ ክገብር እዩ። ባዕሉ ኣብ ፅቡቕ ልውጠት ከምፅእ እዩ። ላኪን ንሕና ግደፉና ሕጂ ደቅና ንምሃር። እዚ ኣሽሓት ህዝቢ ተኸሪጁ ካብ 12 ዘይተኸረጀ ድማ በዝሕ፣ ኣብ ፅቡቕ ክነብፅሖሲ ንፈትን። ኣሕዋትና ኣብ ተኣሽሙ ዘለዉ ኣብ ሙኸየማት ኣላጅኢን ዘለዉ፣ ሎሚ ዳርጋ 50 ዓመት ቀሪቡ ወይ ሓሊፉ ክብለካ ክእል። ነዚኣቶም እውን ተኣኪብና ሓደ ሓሳብ ክግበረሉ ኣለዎም። ክሳዕ መዓስ ኢና ክነብልዕ፣ ክንሰቲ፣ ክንህብ ሰደቃታት ክነብል ጥራይ? እቲ ኩነታት ከምኡ እዩ ዘሎ። ጂል ይኸይድ እዩ ዝመፅእ፣ ጂል ይኸይድ እዩ። እቲ ድኽነት ከምኡ እዩ ዘሎ። ከምኡ ይኮነን ርእይቶ ናይ እስልምና። ዘካት ከተውፅእ ኣለካ፣ ከተውፅእ ከለኻ እቲ ዘካት ነቲ ፈቂር ክትህቦ ክሳዕ ካብ ድኽነት ናብ ሃፍቲ ተብፅሖ ኢኻ ትህቦ እዩ ዝብለካ። ኣማ ረኺብካ ትኹብ ትኹብ ተብለሉ ከለኻ ላ ንዕኡ ክፀግብ ኣይከኣለ ወላ ክቕየር እውን ኣይከኣለ። ከምኣ ኢሉ ተርፍ። እዚ እውን እቲ ሰብ ተኣኪቡ ሲ ሓደ ሓሳባት ክግበሩ ኣለዎ። እቶም ኣሕዋትና ኣብዚታት ዘለዉ ያ እማ ሱዳናውያን ይኹኑ ያ እማ ድማ ተኣሽሙ ይኹኑ ሓደ ሓል ግበረሉ ኣለዎ ያ ጀማዓ። ንስኻ ድሕሪ ተሓሪካ እኮ ኢኻ እቲ ሰብ ዘኽብረካ። መንግስታት ከኽብሩኻ ዘለዉ ዝኽእሉ መዓልቲ መዓስ እዮም? ድሕር ደኣኒ ንስኻ ክእለት ተሊካ፣ ብዝሒ ተሊካ፣ ሓደ ሰብ ኮንካ፣ ንሕና 2 ሚልዮን 3 ሚልዮን ሓደ ራእይ ኣለና ክትብል ከላ የሕተርሙኻ እቲ ሰብ። ኣማ ፋሕፋሕ እንድሕር ኢልካ ቂማ የብልካን። ይሂ እዘን ጀምዕያታት ከቢረ ሕጂ ክንሰምዕ ዝፀናሕና ይብሉኻ ያላ ተበረዑ፣ ይሂ እንታይ ኣሎ ኣዳሒ ኣለና ከምዚ ኣለና ከምዚ ኣለና ሕራይ ቁሩብ ስኻ ብዝከኣለካ ትኹብ ትኹብ ተብለሎም። ጠይብ ኢላ መታ ሃል እዚ ንዓና ካባና ረበል ዓለሚን ዝደሊ እዚ ጥራይ እዩ? እነ ኣሕዋትና ከምዚ ጌርና ትኹብ ትኹብ ኢልና ክንህቦም? ላ ያ ጀማዓ፣ ጅዝርየን ክቕየር ኣለዎ እቲ ነገር። ጅዝርየን እንታይ ይበሃል ብትግርኛ? መሰረታዊ ዝኾነ ለውጢ። መሰረታዊ ነገር ክቕየር ኣለዎ። ለውጢ ክቕየር ኣለዎ። ሕጂ ንሕና ኣብ ስያሳ ክንፀቅጥ 30 ዓመት 40 ዓመት ኮይኑ ኣሕዛብ ሙዓረዳ ብዙሕ ተርኺሉ እንታይ ኣፍሪና? እስኪ ሕጂ እዚ ንግደፎ ያ ጀማዓ። ደቅና ነምህር፣ ሰብና ንሓግዝ፣ ኣብ ፅቡቕ ንክበፅሕ እቲ ሰብሲ ንስራሕ፣ ንሕሰብ። ንዛረብ ነርና ዝሓለፈ ኣብዚ ቦታ እዚ ናይ መንእሰይ ናህናሲ ኣዋልድና ዓብየን ብዘይ መርዓ፣ እቶም መንእሰይ ናህና ድማ ብዘይ ስራሕ ኮይኖም ክምርዓዉ ይከኣሉን። ሕጂ ንሓትት ነርና፣ ሃል ሓንቲ ኮሚቴ ኣላትና ንሕዋት ንደቅና ተመርዑ? ኣዋልድና ይኸዳ ኣለዋ፣ ምስሪ ወስደን፣ ፓኪስታኒ ወስደን፣ ገለ ወስደን ይኸዳ ኣለዋ። እዚ ከዓኒ ፅቡቕ እዩ፣ ወላኪን ክሳራ። ኣክንዲ ጓልካ ወዲ ኤርትራዊ ድወስዳ ኣብ ፅቡቕ ዝበፅሓ ተፈርዩ እቲ ሰብ በዝሕ። ወዝኩሩ ኢዝ ኩንቱም ቀሊለን ፈከሰረኩም። ሪኣ እቲ ብዝሒ ድሕር ኣብ ካልእ ዓዲ ተኸይደን ጠፍኣና ኣለዋ ኣዋልድና ማለት እየን። ጥፍኣት ድማ እንሻኣላህ ኣይኮነን፣ ወላኪን ከምቲ ንሕና ንደልዮ ድማ ኣይኮነን። ሕጂ ሓንቲ ኮሚቴ ነዚ ህዝቢ እዚ ተራኽብ ብፅቡቅ ገይራሲ ብኣማና ተራኽብሲ የብልናን ክብለካ ክእል። ኣላሁ ኣዕለም። ኣነ ሓሰብ እቲ ማዕሉማት ናተይ ዝነግረካ ዘለኹ። ንኣሽቱ ንኣሽቱ ክህልዋ ክእል እያ። ንኣሽቱ ንኣሽቱ ኣለዉ። ላ፣ ኣነ ብለካ ኣለኹ ኮሚቴ ሙተኸስሳ የለን። ፍሉይ ነዚ ከምዚ ጉዳይ ዝሓዘ። ነዚ ከምዚ ጉዳይ ንደቅና ከተመርዑ፣ ደቅና ከላልዩ ብኣማና፣ ብስርያ፣ ብክትማን፣ ክእለት ዘይብሉ ድማ ክሕገዝ። ማህሪ የብልካን እንካ እዚ ማህሪ። ስራሕ የብልካን እዚ ድማ ከስርሓካ ክእል። እዚታት ስሎ ድዩ? ኢነማ ቱንሰሩነ ወቱርዘቁነ ብዱዓፋኢኩም ክብለና ከሎ ረብል ዓለሚን ፀወታ ኣይኮነን። ሰይድና መሓመድ ዓለይሂ ሰላም ኢሎም፣ ኢነማ ቱንሰሩነ ወቱርዘቁነ ብዱዓፋኢኩም ብሰበብ ዱዓኢህም ወኢኽላሲህም። ኣብ ነስር ክበፅሕ ኣይከኣልናን፣ ሊኣነ እቶም ዱዓፋእ ናህና ንሕና ተኣሽሙ ኣይሃብናዮምን። ስብሓንላህ፣ በየነ እሞ ክዛረበካ። እቲ ድማ ንነብሱ ዝብል፣ ኣነ ናይ ነብሰይ ጥራይ እየ ዝብል ድማ፣ ናይ ነብሰይ ጥራይ እየ ዝብል፣ ናይ ነብስኻ ክትብል ኣይትኽእልን ኢኻ ናይ ነብስኻ። ንምንታይ? ንስኻ ወዲ ኤውሮፓ ኾንካ፣ ወሊድካ ዘሚድካ ኣቢልካ፣ ላኪን ሓፍትኻ ኤርትራዊት ኣላትካ ኣብ ኤርትራ። እሳ ወሊዳ ኣቢላ ንስኻ ኣኮታቶም ኢኻ፣ ክትሕተት ኢኻ። ሓውኻ ኣለካ ኣብ ስዑድያ ተሸጊሩ ብኢቃማ ብተኣሽሙ። ጎረቤተይ ይደቅስ ኣነ ክድቅስ ዝበሃል ኣሎ። ስለዚ ላቡደ እቲ ህዝቢ ኤርትራ ሙርተብጥ ስለ ዝኾነ ሲ ንበይንኻስ ክትነብር ኣይትኽእልን ኢኻ። ኣነ ንበይነይ ጥራይ ክኸውን ሲ ክትብል ኣይትኽእልን ኢኻ። ያ ሓው ኣለካ፣ ያ ሓፍቲ ኣላትካ፣ ያ ገለ ኣለካ። ኢዘን ያ ጀማዓ፣ ኣይንድከም። ከም ብሓዱሽ ንሕሰብ ንደቅና፣ ነዞም መንእሰይ ናህና ጽባሕ ንግሆ ምእንትን ከሐጉሱና፣ ወጽባሕ ንግሆ ምእንትን ብኣኦም ንኸይንሕተት ሓደ ነገር ንግበረሎም ኢና ንብል ዘለና። ጠይብ፣ ሸኽ ብርሃን፣ ምናልባት ናይ እቲ መንእሰይ ንገዛእ ርእሱ ሕጂ ከምዚ ኢልና ክንዛረብ ከለና ምናልባት ሞራሉ እንታይ ኢና ኮይንና ክብል ይኽእል እዩ። ግን መንእሰይ ዓብዪ ግደ ዝገበረ እዩ። ንኣብነት ኣብ ናይ ኤርትራ ሰውራ ዓንተወይ ገሊፅካዮ፣ መንእሰይ እዩ ሞይቱ። መንእሰይ ተደይሞተላ እዛ ሃገር እውን ሕጂ እውን፣ ሕጂ ትግራይን ኢትዮጵያውያን ክብሉ እንከለዉ መን ሞይቱ? መንእሰይ እዩ ዝሞት። መን ሞይቱ? መንእሰይ። መንእሰይ ኣይኮነን ሞይቱ? 6,000 መሲሎም፣ 7,000 መሲሎም ብኣዋጅ ረስሚ። መን ሞይቱ? እዚ መንእሰይ ደቅና እዮም እዚኣቶም። ደቅና ኣስላም ይኹኑ፣ ደቅና ክርስትያን ይኹኑ፣ ማለተይሲ ደቂ ኤርትራ። ደቂ ኤርትራ እዮም ኮይኖም። ዋላ ኣስላም ዋላ ክርስትያን ይኹኑ፣ ደቂ ኤርትራ እዮም ሞይቶም። እዚ ኸዓ ኸሳራ እዩ። ሙሲባ። ስለዚ ኩሉ ዝገበረ እዩ መንእሰይ ማለት እዩ። ዓብዪ ግደ ኣለዎ፣ ግን ብድሕሪ እቲ ተኣሽሙ እዩ ዘሎ። እዚ ኩሉ ነገራት እናገበረ ዝሓቆፎ እዩ ስኢኑ ዘሎ። ወይ ኣብታ ኮፍ ኢሉ ክነብረሉ ዘይክእል ሃገር እዩ ስኢኑ ዘሎ ክንብል ንኽእል። ግን ከምቲ ንስኻ ዝበልካዮ ሕጂ ብፍላይ ወላሂ ኣደምሱን፣ ንሕና ሓቂ ንዛረብ። ጥራይ ሃገር ስኢኑ ኣይንበል፣ ጥራይ መንግስቲ ስኢኑ ኣይንበል። ሓታ እቶም ለባማት ናህና እውን ኣብ ጽቡቕ ኣየብጽሕዎ ነዚ ህዝቢ፣ ኣይሓሰቡን። ያዕኒ ሓደ ኢድ ኣይኮኑን። ነንሕድሕዶም ብሄር፣ እቲኣቶም ብሄር ገለ ኢና፣ እቲኣቶም ብሄር ገለ ኢና ይብሉ። ብከምዚኦም ተፈላለዮም። እዚኣቶም እውን ዓብዪ መስኡልያ ክስከሙ ይኽእሉ እዮም። እዚኦም ተትዕረዩ ዓድና ምተዓረየ ነይሩ። ሰሒሕ ይብለካ ኣለኹ። ጥራይ ነቲ ንሕና ኣብ መንግስቲ ጥራይ ኣይንደርብዮ። ንሕና እውን ዓብዪ ጉድለት ኣለና። መን ከምዚ ዝበልኩኻ፣ ሎሚ ኣልሓምዱሊላህ ኤርትራውያን ገንዘብ ኣለዎም፣ ሰሪሖም እዮም፣ ኣብ ጽቡቕ በጺሖም። ክንደይ ሽመት ዝሓዙ ሰባት ኣለዉ። ክንደይ ኣብ ዓበይቲ ፋብሪካታት፣ ኣብ ዓበይቲ ሸሪካታት ሙደራ እዮም፣ ጽቡቕ ማያታት ሒዞም። ወክንደይ ደካትራ ኣለዉና፣ ወክንደይ ድማ ደካትራ ኸ ኣለዋና ደቂ ኣንስትዮ፣ ወክንደይ ድማ ዝሰርሑ ድማ ሸባብ መንእሰይ ከኣ ኣለዉ። እዚኣቶም ኣበይ ኣለዉ? እቶም ዓበይቲ ድማ ሰብ 60፣ ሰብ 70 ጽቡቕ ተኣሽሙ ቢሎም ዘለዉ ኣበይ ኣለዉ? ይብሉኻ፣ ንሕና ቅያድይን ስኢና። ቅያድይን ኣይሰኣንኩምን፣ ወላኪን ሓቦ ዝብል ንዑ ሙባደራ ዝገብር። ሙባደራ እንታይ ይበሃል ብትግርኛ? እወ፣ ምቅድዳብ፣ ነቲ ጉዳይ ሲ ምሓዙ ክሕዝ ዝኽእል ኣነ ኢሉ ስጉምቲ፣ እወ፣ ስጉምቲ ክወስድ ዝገብር ዝኽእል ሲ ኣይረኸብናን። ኣይረኸብናን። ዳሕራይ ድማ ወላ ተተረኸበ ከዓኒ፣ ያዕኒ፣ ልልኣሰፍ ንሕና ቀልጢፍና ንበኣስ ኮይና። ወረበል ዓለሚን ይብል፣ "ወጀዓልና ባዕደኩም ሊባዕድን ፊትነተን ኣተስቢሩን።" ሓንቲ ነገር ንገብር፣ ብዝኾነ ብዘይከውን ድሕሪ ተባኢስና ፋሕ ይብል እቲ ነገር። ኣቦታትና ኩሉ ሻዕ ቆልዓ ከለኹ ቃል ኣለዋ ዘግምዋ ይዛረቡ ይብሉ፣ ንሕና ጀመርቲ እምበረይ ቀጸልቲ ኣይኮናን። ብቆልዓ ከለኹ ዝሰማዕኩ ክሳዕ ሎሚ ትድገም ኣላ። ንሕና ጀመር፣ ንምንታይ ክቐጸልቲ ዘይንኸውን? እዚ ሲ ሕማም እዩ፣ እዎ። ወሙሲባ እዩ፣ ሓል ዘይንሪኦሉ። ሓባኢ ቁስሉ ሓባኢ ፈሱ ብሉኻ፣ ሙሽ? እዎ። ኣይንሕባዮ እዚ፣ ንርኣይ፣ መጽናዕቲ ንግበረሉ። እዎ። ንምንታይ ንሕና ሲ ኣብ ጽቡቕ ዘይንበጽሕ? ንምንታይ ሲ ተረርቲ ዘይንኸውን? እዎ። ንምንታይ ሲ ንሕና፣ ኢዘን፣ ዘድልየና ዘሎ ሎሚ ኣብ ስያሳ ክንሃሲ ወይ ኣብ ስያሳ፣ ምሽ ክንሃሲ፣ ኣብ ስያሳ ክንግደስ ብዙሕ ኣየድልየናን። እዎ። ንሕና ውሽጢ ገዛና ተበላሽዩ እዩ ዘሎ። እዎ። ኣብ ውሽጢ ገዛና ክንዕሪ ይግብኣና። ድሕሪ ንሕና ኣብ ውሽጢ ገዛና ተዕሪና፣ ሓደ ኣካል እንድሕር ኮይንና፣ ነቶም መንእሰይና ኣብ ጽቡቕ ተብጺሕናዮም፣ ዓድና ክዕረ እዩ። እዎ። ራእሰን ዓድና ክዕረ እዩ። ላኪን ንስኻ ኣብ ዓድኻ ኣቢልካ ከለኻ፣ ንስኻ ንገዛእ ርእስኻ ዘይተብል ተኾንካ፣ ሙሲባ እዩ። እዎ። እዚ ነገር እዚ ያ ኣደም ሱን ዓብዩ መጽናዕቲ የድልዮ። እዎ። መጽናዕቲ የድልዮ፣ ያኒ ሓደ ሲ ተማሃራይ ይኹን ወላ ተኣጂ ባሕስ፣ እዎ። እቲ መንእሰይ ናህና ብዘበን ራቢጣ ከመይ ነይሩ፣ ብዘበን ጀብሃ ከመይ ነይሩ፣ ብዘበን ሻዕብያ ከመይ ኣሎ፣ እንታይ ኣብዚ ደረጃ ሲ ኣበይ በጺሑ ኣሎ? እዎ። ኣብ ድወል الخليج ዝዓበዩ ኣብ ምንታይ በጺሖም? ኣብ ኢሮባ ዝዓበዩ ኣብ ምንታይ ድራሳ የድልዮ። እዎ። መጽናዕቲ። እዎ። ክትሰምዕ ከለኻ ኣብ ኢሮባ ንመጹ እንታይ ኣለዉ ሸባብና ኣብ ምንታይ በጺሖም፣ እንታይ ተማሂሮም ተልካዮም፣ ወላሂ ተማሃረ ውሑድ እዩ። ላኪን መብዛሕትኡ ኣብዝን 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 ዝሰርሕ ኣሎ። እዎ። እቲ ኸ፣ እቲ ረቢ غፍረሉ ንእስነት ኣለዎ። እቲ ኸ ከምዚ ኮይኑ፣ እቲ ኸ ትኸይድ ኣይትረክብን ኢኻ። ያኒ ሓታ ነጋዶ ሓደ ክልተ እዮም። እዎ። ራእሰል ማል ዝሓዙ እዎ። ሓደ ክልተ ኢኻ ትረኽቦም። መብዛሕትኡ። ولذلك ኣብ ያኒ شيء متدني من الوظائف ተደይ ኮይኑ፣ ኣብ ጽቡቕ ተኣሽሙስ ኣይትረክብን ኢኻ። طيب ሸኽ ብርሃን፣ ምናልባት፣ ኣሕዋትና ሶማሊ እዮም። እዎ። على الأقل ሓደ ሶማሊ ሲ ኣብ ካናዳ ወዚር ኮይኑ፣ ሃል ኤርትራዊ ከምዚ ረኺብና ንፈልጥ? ኣለዉ፣ ኣብ ስዊዘርላንድ ዝኾነ። ኣብ ውዘራ ዝበጽሑ? እዎ። ኣልሓምዱሊላህ። ኣብ ፓርላማ ዝበጽሑ ኣለዉ። ኣልሓምዱሊላህ። እዎ፣ ኣለዉ። ኣልሓምዱሊላህ። እዚታት ይሕጉሰካ። ግን ሸኽ ብርሃን፣ እዘን መጽናዕቲ የድልዮ። እዎ፣ መጽናዕቲ የድልዮ። ሕጂ እዚ መጽናዕቲ ዝገብር፣ ንኣብነት፣ ራቢጣ ዑለማ ኤሪትርያ፣ ካብኡ ንላዕሊ ራቢጣ ዘሎ ኣይመስለንን። ሕጂ ብዑለማ ደረጃ እንድሕር ርኢናዮ ማለት እዩ። ምሁራትን ዑለማታትን ደካትራን ዘለዎ እዩ። ሕጂ ሃል ንሱ እዚ ነገር እዚ ክሕዞ ኣይክእልን? ራቢጠት ዑለማ ኤሪትርያ ዓቢ መስኡልያ ተሰኪሞም። እዎ። እዚ ሓደ ካብቲ ዓቢ መስኡልያ ናታቶም ክገብሩ ዝግብኦም ንሶም እዮም። ፍዕለን። እዎ። እዎ። ንሳቶም ፍዕለን እዚ ነገር እዚ ክገብርዎ ዝግብኡ ከም ኮሚቴ። እዎ። ወላኪን ሽግር ዘሎ ራቢጠት ዑለማ ኤሪትርያ ንሕና ነዚ ነገር እዚ ንክንገብር ክእለት የድልየና። እዎ። ክእለት ድማ የለን ይብሉኻ ኣለዉ። እዎ። ኣብ ጽቡቕ ነብጽሕ ሸባብና እምካንያት የድልየን፣ እምካንያት የብልናን። لذلك فاتقوا الله ما استطعتم ተኾይኑ፣ ንሕና እቲ ሙሂማ ናህና قال الله قال ورسوله ክነምህር ንሰብ ንጽዕር ኣለና። እዎ። በዓል ዶክተር ፍላን፣ በዓል ዶክተር ፍላን ይጽሕፉ ኣለዉ ሙኣለፋት። እዎ። ትምህርቲ ድማ ንህቡ ኣለዉ። ፈታዋ ድማ ይምልሱ ኣለዉ። ወንሰብ ድማ ንዑ ስገዱ፣ ንዑ ጽሙ፣ ንዑ ብሉ የርእዩ ኣለዉ። እዎ። ኣብ ደረጃ ካብዚ ወፂኦም ተኣሽሙ ክገብሩ ክእለት የድሊ። ህዝቢ ተደይ ሓጊዞም ድማ ከመይ ገይሮም ተኣሽሙ ክበፅሑ? ባጀት የድልዮም። እዎ። እዚ ለካ። ካልኣይ ድማ ራቢጠት ዑለማ ኤሪትርያ ሽሕ ሻዕ ኢላ ንሕና ስያሲን ኣይኮናን። እዎ። ክሳዕ ሕጂ ደተህምዋ ኣለዉ፣ ንስኺ ስያሲያ ከም ዝብልዋ ኣለዉ። እዎ። እዚ ንማይ ንረስዕ። እዎ። ንራቢጠት ዑለማ ኤሪትርያ ስያሲያ ሙዓሪዳ ኣብሉኻ። ኣነ ሙዓሪዳ ኣይኮንኩን ድማ ንሳ ትብል። ያ ጀማዓ ኣነ ተኣሽሙ የብለይን። ኣብ ዲን ጥራሕ፣ ኣብ ዲን ጥራሕ እየ ቢለ ዘለኹ። ሰብ ስገዱ ጽሙ እየ ዝብል ዘለኹ እምበረይ፣ ንበርለማን ኣትየ ኒዛም ከውድቕ፣ ኒዛም ከድይብ፣ እዚ ሕልና የብለይን፣ ኣብኡ የለኹን እያ ትብል ዘላ። እዎ። ላኪን ረ ንስኻ ክንደይ በያናት ወፁ ድድ ራቢጠት ዑለማ ኤሪትርያ። እዎ። ኣብ ዝኸድካዮ መንግስቲ ንስኻትኩም ከምዚ ኢኹም፣ ንስኻትኩም ከምዚ ኢኹም ብበሃል። ኣልሓምዱሊላህ፣ ኢላ ኣብ ዓዲ ቱርክያ፣ ኣብ ዓዲ እንግሊዝ፣ ኣብ ዓዲ ስዌስራ ንሳቶም እዮም ተስሪሕ ሂቦሞም። እዎ። ካልእ ዓዲ ተስሪሕ ዝሃቦም የብሎምን። ሕጂ እዚታት ድማ ያኒ ሽግር ኣሎ። ሃል ሓታ እቲ ህዝቢ ንገዛእ ርእሱ መፂኡ ንሕና ምሳኻትኩም ኢና ዝደለኹሞ ክንሕግዘኩም፣ ዝደለኹም ንገብረኩም ዝብል ኣሎ? የለን። ኣይተረኸበን። እዎ። ኣለዉ እዚኣቶም ንህለካ ኦፊስ ናይ ራቢጠት ዑለማ ኤሪትርያ ኣብ ቱርክያ ኣሎ። ተኸፊቱ ኣሎ። ወዲ መፅእ ሰብ ላኪን ኣነ ክሕግዝ እየ፣ ኣነ ምሳኹም እየ፣ ኣነ እንታይ ኣለኩም ዳእሽሙ ዋላ ካብቶም ዓበይቲ ሃፋትም ናይ ኤርትራውያን ወላ እቶም ሽመት ዘለዎም መፂኡ እንታይ ክብል ዝበለ የለን። ጀዛሁሙላ ኸይር፣ በቲ ሕጋዊ ናይ ቱርክያ፣ ቱርክያ ሂባቶም ኣላ ኦፊስ ይሰርሑ ኣለዉ። ላኪን ክእለት የለን። እምካንያ የለን ያ ኣቡ ኣደምሱን። ሊዛሊክ እዚታት ሕጂ የሬት ህዝቢ ተኣኪቡ ነዞም ዑለማ ንስኻትኩም 145 ዓልም ኢኹም፣ እንታይ ጌርኩም? ንሶም እምበር ክእክቡ ፈቲኖም ዶ? ንኣብነት ሕጂ ጀምዕያታት ኣለዋ፣ በዓል ጀምዕየት ኣልኸይር ሕጂ ንሰምዓ ጸኒሕና፣ ናይ ከቢር ኣላ፣ ናይ ካልኦት ኣለዉ። ጀምዕያታት ብዙሓት ኣለዋ። ነዚ ጀምዕያታት እዚአን ኣኪቦም እቲ ጉዳዮም ክነግሩ፣ እቲ ዘለዎም ነገራት ኣፍሲሶም ንዕኦም ንሳቶም እውን ምስኦም ንክኾኑ ገለ ዝገበርዎ ነገር። እዘን ጀምዕያታት ንገዛ ርእሰን ሓገዝ የድልየን። ንሳተን እንደ ንክሕግዛ ንራብ ላ ኣብ ሓሳብ ከማን ሓደ ምዃን ማለት እዩ። ኣብ ሓሳብ ሓደ ምዃን እዚ ኣሎ። ወቅድሚ ሕዚ እዚ ነገር እዚ ኣብቲ ጣውላ ናይ ራብጣ ተዛሪቦም እዮም። ያ ጀማዓ እዘን ኩለን ጀምዕያታት ሓደ ይኹና፣ ላኪን ነቲ ነገር ምስ ሓሰብዎ ሓደ ክኾና ሰዓብ ኢሎም። ስለዚ ራብጣ ሲ እንታይ እሞ ክትገብር? እምካንያ ተደይብላ ሲ ፈተቁላህ መስተጣዕቱም። ከምዚ ክብል ከለኹ ድማ ካብ መስኡልያ ክነርሕቆም ኣይኮናን። መስኡልያ ንሳቶም ተሰኪሞም እዮም። ወላኪን ራብጠት ዑለማ ኤሪትርያ ንትምህርቲ እያ መፅያ፣ ንሰብ ክትምህር። ክትምህር እያ። ሰብ ክትምህር። ኣብኡ ተኪራ ትሰርሕ ኣብ እወኒ። ትምህርቲ። ሰብ ክትምህር እንታይ እምነት ከም ዝሕዙ ከም ዝግብኦም፣ ከመይ ገይሮም ዲኖም ንክፈልጡ፣ ከመይ ገይሮም ንረብል ዓለሚን ከም ዝፈትዉ፣ ንሰይድና መሓመድ ሰለላሁ ዐለይሂ ወሰለም ከም ዝኽተሉ፣ ዋ ከመይ ገይሮም ከም ዝሰግዱ፣ ከም ዝፀሙ፣ እዚታት እዩ እቲ ዓላማ ናታ። ኣብዚኣ ድማ ንሳ ኣቢላ ዘላ። መስኡልያ ናታ ተሰኪማ ኣላ ናይ መንእሰይ በርዱ። እዚ ሓደ ካብቲ መስኡልያ ናቱ። ወላኪን እዚ ኣብ ፅቡቅ ንክትበፅሕ ክእለት የድሊ፣ እምካንያት የድሊ። እምካንያት ድማ ከም ዝበልኩኻ ክሳዕ ሎሚ ኢርሃብያ ኢሎም ዙልመን ቡህታነን ዘተህምዋ ዘለዉ። ንሳ እንዳበለት ከለና ንሕና ያ ጀማዓ ኣብ ሲያሳ ነገር ዘእትወና የብልናን። ስገዱ ፅሙ ኢና ንብል። ስገዱ ፅሙ ምግዳፍ ተኮይኑ እዚ እዩ እቲ ኩፍሪ ደልዮሞ ዘለዉ ማለት እዮም። ስገዱ ፅሙ ኣይትበሉ። ኣይትምህሩ ሱቕ ኣይትምህሩ ሱቕ በሉ። እዚ እዩ ዝድለ ዘሎ ካብ ራብጠት ዑለማ ኤሪትርያ። ላኪን እዚ ስቕ ክትብል ኣይትኽእልን እያ ንሳ። እዚ ስቕ ተኢላ ድማ ካብ መንግስታት ፈሪሓ ዋላ ካብ ገለ ፈሪሓ ዓብዪ መቕፃዕቲ ድማ ካብ ረብል ዓለሚን ክወርዳ እዩ። መቕፃዕቲ ናይ ረቢ ከዓ ይዓቢ። ድሓር እቲ ሙስሊም ባዕሉ ንባዕሉ ክመሃሃርሲ መሰል ናቱ ኣለዎ ብዓብዩ ማለት እዩ። እቲ ሙስሊም ሃይማኖቱ ንክፈልጥ ንኸምህር። ሸኽ ብርሃን፣ ኣብዚ ናይ መጨረሻ ምናልባት ምስቲ ግዜ ዘለና መንእሰያት እንድያ ንዛረብ ዘለና ናይ ሎሚ። ስለዚ እዚ መንእሰይ እዚ ሕጂ ከመይ ጌርና ኢና ትኽ ኣቢልና ቁኑዕ መንገዲ ሒዙ ኣብቲ ጉዳይ ናቱ ክዋሳእ ንገብሮ ኣብ ዝተፈላለየ ቦታ ኮይኑ ማለት ኣብቲ ዘለዎ ቦታ ኮይኑስ ከመይ ገይሩ ብዛዕባ ህዝቡ ብዛዕባ ኣነ ጥራሕ ደይኮነስ ኮላትና ዝብል ከመይ ገይሩ ክሓስብ ንገብር? ወላ ሓንቲ ደቂ ክበካ። ኣነ ዝብል እዚ መንእሰይ ኣብ ዝኾነ ዘሎ ወላ ኣብ ዓድና ዘሎ ኣብ ማእከል ዓድና ዘሎ ኣብ ወፃእ ዘሎ ረቢ ክፈርሕ ይግብኦ። ቀዳማይ መስኡልያ ከም ዘለዎ ኣብ ቅድሚ ረቢ ስብሓነ ወተዓላ መስኡልያ ናይ ዓዱ፣ መስኡልያ ናይ ኣሕዋቱ፣ መስኡልያ ናይ ወለዱ፣ መስኡልያ ናይ ነብሱ ኣብ ፅቡቅ ንሱ ንክበፅሕ እዚ መስኡልያ እዚ ፅባሕ ንጎ ከም ዝሕተቶ ከም ዝሕተት ብኡ ክፈልጥ ኣለዎ። ሰይድና መሓመድ ዓለይሂ ሰላም ኢሎም ለን ተዙላ ቀደማ ዓብድን ሓታ ዩስኣል ዓን ኣርባዕ ወዓን ሸባቢሂ ፊማ ኣፍናህ። እዚ ጉብዝናኻ ኣብ እንታይ ከም ዘጥፋእካዮ ረብል ዓለሚን ክሓተካ እዩ። ስለዚ ኣነ ዝብል ኦ ህዝቢ ኤርትራ፣ ኦ መንእሰይ ኤርትራ፣ ረብኹም ፍርሑ፣ ንፉዓት ኢኹም፣ ያኒ በላሓት ኢኹም፣ ምሁራት ኢኹም። ኣብ ትምህርቲ እውን ኣልሓምዱሊላህ ያኒ ብኣኻትኩም ንሕበን። ላኪን እዚ ኣይኣክልን እዩ። ላቡዳ ክህልወኩም ኣሎ ክትሓስቡ ኣለኹም። ኣነሲ መዓሰ ድኸውን ሚኒስተር፣ ያኒ ወዚር፣ ኣነሲ ክኸውን ኣለኒ መራሒ፣ ኣነሲ ክኸውን ኣለኒ መስኡልያ። እዚ ዓደይ እዚ ሲ ንምንታይ ከምዚ ኢሉ ይካየድ ኣሎ? መዓስ ኣነ ክዕሪ ዝኽእል? መዓስ ኣነ ተኣሽሙ ክህልወኒ ዝኽእል? ኣነሲ ንሕዋተይ ከምህር እደሊ። ኣነ ተማሃሪ ኣብ ጽቡቕ በጺሐ ከምህር እደሊ። እዚ ክህልወካ ኣለዎ። ኣብሽር ኣጆኻ መንእሰይ፣ ናይ ርዝቂ ኣይትፍራሕ። ረቢ ስብሓን ወተዓላ ክረዝቀካ እዩ ኣብ ዝሃለኻዮ። ክትበልዕ ክትሰቲ ኢኻ፣ ንህልካ እውን ክሳዕ ሎሚ ተናቢርካ። መን ኣብሊዕካ መን ኣስትይካ ብጀካ ረቢ። ስለዚ ኣነ ዝብል መንእሰይ ላቡዳ ግዴታ እዩ ክብል ኣለዎ። ኣነ ሰብ ክኸውን ኣለኒ። ኣነ ሰብ ክኸውን ኣለኒ። ብዓረብ እንታይ ይብልዎ? ኣነ ላቡዳ ኣን ኣኩነ ረቅመን። ረቅመን ማለት ሲ ያዕኒ እንታይ ይበሃል ረቅመን ብትግርኛ? ሰብ ክኸውን ኣለኒ። ሰብ ኣብ ጽቡቕ ክበጽሕ ኣለኒ። ኣብ ጽቡቕ ክበጽሕ ኣለኒ። ኣነ ኣብ ጽቡቕ በጺሐ ንሕዋተይ ድማ ኣብ ጽቡቕ ሓደ ክበጽሕ ካብቶም ኣለኒ። ኣድላይ ሰባት ክኸውን ኣለዎ ማለት። እዚ መንእሰይ ድማ እዚ ዘረባ እዚ ከዓ ንደቂ ተባዕትዮ ንደቂ ኣንስትዮ ኩሉ ሓደ እዩ። ኣማ ንስኻ ነብስኻ ጥራይ ስድራ ቤት ጌርካ ወሊድካ ኣቢልካ ናይ ሓውኻ ይግድሸካ ናይ ጎረቤትካ ይግድሸካ ተኾንካ ንስኻ ኢዘን ምዉት ሰብ ኢኻ። ንነብስኻ ጥራይ ትሓስብ ተኾንካ ንስኻ ምዉት ሰብ ኢኻ፣ ቂማ የብልካን። ብሰራሓ ቂማ ዘለዎ ንመን እዩ? ንነብሱ ኣተኪኡ ንሕዋቱ ዘብል። እዚኣ እታ ዘረባ ናተይ። ወላሁ ኣዕለም። ሰለላሁ ዐለይሂ ወሰለም። ስለዚ ክቡራት ተኸታተልቲ ናይ ሎም በዚ ወዲእና ኣለና። እንሻኣላህ ብዛዕባ መንእሰይ ብሓፈሽኡ ርኢና ኣለና። ኣንነት ገዲፍና ብሓባር ክንሰርሓሉ እንኽእል መንገዲ ምትላም ይበልጽ እንዳበልና ናይ ሎም መዓልቲ በዚ ወዲእና ኣለና። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.